ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤር ቲቪ? ብሓፈሻ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ ንሎሚ ሰሙን እውን ዝተፈላለዩ ስፖርታዊ ፍጻመታት ውሽጢ ሃገርን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ሻምፒዮና 2021-22 ናይ ካልኣይ ዲቪዥን ኩዕሶ እግሪ ዞባ ማእከል ኣብ መንጎ 13 ጋንታታት ክካየድ ዝጸንሐ ግጥማት ትማሊ ሰንበት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ዕዱማት ኣጋይሽን ኣፍቀርቲ ስፖርት ኣብ ዝተረኽብሉ መዓልቲ ብውዕውዕ መንፈስ ብዓወት ምምሕዳር ንኡስ ዞባ ትራቮሎ ተዛዚሙ። ጸወታ ብናይ ደረጃ ሰዓት 1:30 ኣብ መንጎ ደንደንን ማይተምናይን ፈሊሙ። ማይተምናይ ኣብ ፍርቂ ፍጻመ ብትራቮሎ ዝተሳዕረት ኮይና፣ ደንደን ድማ ብመረብ ሰቲት ግዳይ ዝኾነት እያ። ስለዚ ኸኣ እየን ደንደን ማይተምናይ ሳልሳይ ደረጃ ንምሓዝ ተጻዊተን። ኣብ ቀዳማይ እብረ 45 ደቂቕ ኣብ ዘካየዶ ጸወታ ደንደን ኣብ 13 ደቂቕ ካብ ሜሮን ተኽለጋብር ብዘመዝገባ ሸቶ 1-0 ደንደን ዕረፍቲ መሪሓ ወጺኣ። ኣብ ካልኣይ እብረ ዝቐጸለ ጸወታ ደንደን መሪሕነታ ንምዕቃብ ጸወታ ናብ ረብሓ ንምውዓል ጻዕርታት ብምክያድ ኣብ 60ን 71 ደቂቕ ውቅያኖስ ፍስሃየ ብዘመዝገበን ክልተ ሸቶታት ደንደን ንመሪሕነታ ናብ 3-0 ኣደይባቶ። ድሕሪዚ ካብ ፈተነ ሓሊፉ ዝተመዝገበ ሸቶ ብዘይምንባሩ እቲ ግጥም ብዓወት ደንደን 3-0 ተዛዚሙ። ብተወሳኺ ድማ ሳልሳይ ደረጃ ደንደን ክትሕዝ ክኢላ። ስዒቡ ዝተሰላሰለ ናይ ዋንጫ ግጥም ኣብ መንጎ ትራቮሎን መረብ ሰቲት ዝነበረ እዩ። ጸወታ ቅድሚ ምጅማሩ ተጻወቲ ናብ ሜዳ ምስ ወረዱ፣ ዕዱማት ኣጋይሽ ናብ ማእከል ሜዳ ብምእታው ምስ ተጻወቲ ሌላ ድሕሪ ምግባር እዮም ቀጺሎም ዝኽሪ ሰማእታት ኣካይዶም። ድሕሪዚ ክልቲኤን ጋንታታት ሰዓት 3:30 በታ ንጸወታ ክፍልም እትበስር ፊስካ ተመሪሐን ጸወተአን ጀመራ። ጸወታ ካብ ዝፍልም ድሕሪ ቁሩብ ደቃይቕ መረብ ሰቲት ናብ ልዳት ኣንጻር ጋንታኣ ብምጽጋዕ ቀዲማ ፈተነ ኣካይዳ። ብተመሳሳሊ ትራቮሎ እውን ካብ ኣንጻር ጋንታኣ ኩዕሶ ብምውሳድ ዝፈተነታ ንክልቲኤን ክለባት ሸቶ ብቐሊሉ ክምሰለለን ኣይከኣለን። ኣብ መንጎ እዘን ክልተ ክለባት ዝነበረ ወሳኒ ጸወታ ፍጹም ትንፋስ ዝህብ ኣይነበረን። ስለ ዝኾነ ድማ መቐረቱ ይጎደለን። ሽሕ እኳ ትራቮሎ ቅድሚ ዕረፍቲ ብብዝሒ ኣዝየን ጽቡቓት ኳዓሳሱ ንሓላው ልዳት መረብ ሰቲት ፈተነታት እንተገበረትሉ፣ መሪሕነት ተትሕዛ ሸቶ ክትረክብ ግን ኣይከኣለትን። ንዕረፍቲ ድማ 0-0 ወጺአን። ድሕሪ ዕረፍቲ ተጻወትቲ ክልቲኤን ጋንታታት ብኣሰልጣኒኤን ንዝነበረን ጉድለታት ዝእርም ምኽርን ማዕዳን ድሕሪ ምቕሳም፣ ተዓዘብቲ ሰሓቢ ጸወታ ከም ዝኸውን ይበኣጎ ገሚቶም ነይሮም። እዚ ብምዃኑ ድማ መሳጥነቱ ኣይጎደለን። ብፍላይ መረብ ሰቲት መስመር መጥቃዕቲ ኣሕይላ ኣትያ። ትራቮሎ ንዝመጻ ዝነበረ መጥቃዕቲ ብዝግባእ ካብ ስራሕ ወጻኢ ገይራ እያ። እምበኣር 90 ደቂቕ ካብ ፈተነ ሓሊፉ ዝተመዝገበ ሸቶ ስለ ዘይነበረ፣ ዝተዋህበ ግዜ ብምእኻሉ ናብ ፍጹም ቅላዕ ኣምሪሐን። መረብ ሰቲት ቀዲማ ዝሃረመታ ፍጹም ቅላዕ ወርወር ሃሪማ ዝወጸት ነበረት። ብዘይካዚ ካልኣይቲ ድማ ሓላው ልዳት ትራቮሎ ኣውጺእዋ። በዚ መሰረት ትራቮሎ ኣርባዕተ ፍጹም ቅላዕ ከይከሰረት ምውጻኣ 4 ብ3 ንመጋጥምታ መረብ ሰቲት ረቲዓታ። በዚ ኸኣ ትራቮሎ ብዘይተሰዓርነት ንጸወታ ብምዝዛም ሻምፒዮን ምዃና ኣረጋጊጻ። ድሕሪ እቲ ጸወታ ኣሰልጠንቲ ክልቲኤን ጋንታታት ኣብ ዝሃቦ ቃል ኣሰልጣኒ መረብ ሰቲት መምህር ዳዊት ወልዱ ናይ ዋንጫ ምዃኑ ክብድ ከም ዝብል ርዱእ እዩ ነይሩ። ኣብቲ ሜዳ ዝጸንሓና በዲህና ክንወጽእ ክኢልና ኢና። ዓብላልነት ነይርና ክኸውን ይኽእል እዩ። ዝረኸብናዮ ዕድላት ክንከስሮ ብምኽኣልና ግን ነቲ ጸወታ ናብ መወዳእታ መድረኹ ፍጹም ቅላዕ ከምርሕ ኣኽኢልናዮ። ምስቲ ዕድመ ምንኣስ ተጻወትና ርእሲ ተኣማንነት ጎዲሉ እዩ። ነቲ ዝነበረ ክጻወርዎ ኣይከኣሉን። ብሓፈሻ ክረአ ከሎ ኣብ ጸወታ ክውዳእ ዝግብኦ ጸወታ እዩ ነይሩ። ብሓፈሻ ክትሪኦ ከለኻ ብወገን ክልቴና ጽቡቕ ጸወታ እዩ ተንጸባሪቑ ክብል ክገልጽ እንከሎ፣ እቲ ኣሰልጣኒ ወሲኹ፣ ካልኣይ ደረጃ ምሓዝና በቲ ዕድመ ተጻወትና ልክዕ እዩ። ሕጂ እውን ክንሰርሖ ዝግብኣና ብዙሕ ስለ ዝኾነ ንዕኡ ከም ነማዕዱ ጌርና ዘሎ ኢሉ። ኣሰልጣኒ ትራቮሎ ፊሊሞን ንጉሰ ብግደኡ ሓያል ተወዳዳርነት ስለ ዝነበረ እዩ ናብ ፍጹም ቅላዕ ኣምሪሑ። ንሶም ከጥቅዑና ፈቲኖም እዮም፣ ንሕና ግን ክንሕልፎም ኣይከኣልናን። ክልቴና ጋንታታት ጽቡቕ ጸወታ ኢና ኣርኢና። ምስጢር ዓወትና ኣቐዲምና ነዊሕ ሰሪሕና ነዛ ዋንጫ ንምውሳድ ናብ ቀዳማይ ዲቪዥን ንምሕላፍን እዩ። ስለዚ ድማ ምቁር ዓወት ኣስተማቒርና፣ ዋንጫ ወሲድና ናብ ቀዳማይ ዲቪዥን ሓሊፍና ኣለና ክብል ገሊጹ። ንሱ ወሲኹ ቀዳማይ ዲቪዥን ይጽበየና ኣሎ፣ ብፍሉይ ንዳለወሉ የብልናን። ኣብቲ ቀዳማይ ዲቪዥን ገለ ዓወታት ክነምጽእ ተስፋ ክንገብር ኢና ክብል ድማ ገሊጹ። ኣብ መወዳእታ ዝተገብረ ምዕዳል ሽልማት ናይ ዓመተ ስፖርት 2021-22 ሻምፒዮና ኩዕሶ እግሪ ዞባ ማእከል ንመፈጸምታ ውድድር ዝመርሑ ደያኑ ፈደራል ዳኛ መሓመድ ሓጎስ ኢማና፣ ከምኡ ድማ ተሓጋገዝቲ ፈደራል ደያኑ ሳልሕ ስዒድ፣ ተስፋለ ዳንኤል፣ ሚካኤል ተስፋይ ነፍሲ ወከፎም ተሸለምቲ ወርቂ ሜዳልያ ክኾኑ እንከለዉ፣ ከምኡ ድማ ኮሚሽነር ናይዚ ውድድር ኣቶ ኣብርሃም ፍስሃየ በቲ መሳሊ ወርቂ ሜዳልያ ተዓዲሉ። ኣብዚ ሻምፒዮና ካልኣይ ዲቪዥን ናይ ዓመተ ስፖርት 2021-22 ዝተኻየደ ውድድር 10 ሸቶታት ዘመዝገበ ዳንኤል መሓሪ ካብ ጋንታ መረብ ሰቲት ዋንጫን 15,000 ናቕፋን ዋንጫን 1,500 ናቕፋን ወርቂ መዳልያን ክሽለም እንከሎ፣ ብሓፈሻ ኣብዚ ዝተኻየደ ውድድራት ሳልሰይቲ ጋንታ ደንደን 30 ነሓስ መዳልያ ክትሽለም ክኢላ። ካልኣይቲ መረብ ሰቲት ብሩር መዳልያ። ናይ 2021-22 ሻምፒዮና ኩዕሶ እግሪ ካልኣይ ዲቪዥን ጎብለል ኮይና ዝተዓወተት ጋንታ ትራቨሎ ድማ ዓባይ ዋንጫን 30 ወርቂ መዳልያን ተሸሊማ። ብተወሳኺ ኣብታ ኣጋጣሚ ጋንታ መረብ ሰቲት ናይ ጠባይ ዋንጫ ወሲዳ እያ። ኣብ መወዳእታ ዕዉታት ጋንታታትን ውልቀ ተጻወትን ደያኑን ኣካየድቲ ናይቲ ውድድራትን ካብ ዋና ኣካያዲ ስራሕ ዞባ ማእከል ዘርኢት ወልደብርሃን፣ ሓላፊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርግሽ፣ ሓላፊ ቴክኒክ ስታትስቲክስ ጂኦግራፊያዊ ሓበሬታዊ ዞባ ማእከል ኣቶ ቴድሮስ ተኽለ፣ ወኪል ሓላፊ ባህልን ስፖርትን ዞባ ማእከል ስራጅ መሓመድ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ መንእሰይ ጳውሎስ ወልደሃይማኖት፣ ፕሬዚደንት ኩዕሶ እግሪ ዞባ ማእከል ጣህኑር መሓመድ ብርሃን ዝተዳለወሎም ናይ ዋንጫን መዳልያን ገንዘባዊ ሽልማት ከም ዝተቐበሉ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ኣብ ጽሑፋ ገሊጻ። ሻምፒዮና ኩዕሶ ሰኪዐት ዞባ ማእከል ዓመተ 2022-23 ጀሚሩ። ደንደንን ሜካን ድማ ተዓዊተን። እዚ ናይ ዓመተ 2022-2023 ዝኾነ ዓውዲ ስፖርት ኣብ መንጎ ቀዳማይ ዲቪዥን፣ ካልኣይ ዲቪዥንን ደቂ ተባዕትዮን ደቂ ኣንስትዮን ብሰንበት ኣብ ሰዓታት ንግሆ ኣብ ሜዳ ቦቸፊላ ጀሚሩ። በዚ መሰረት ፈለማ ግጥመን ዘካየዳ ጋንታታት ካልኣይ ዲቪዥን ደቂ ተባዕትዮ ዕዳጋ ሓሙስ ምስ ኤኤስኤም 1 እየን ገጢመን። ዕዳጋ ሓሙስ ኣብ ልዕሊ ኤኤስኤም 1 40 ብ37 ተዓዊታ። ኣብዛ ግጥም እዚኣ ተጻዋታይ ዕዳጋ ሓሙስ ንፍታሌም ምሕረተኣብ 19 ሸቶታት ብምምዝጋብ ጸብለል ኢሉ። ብወገን ተጻዋታይ ኤኤስኤም 1 ካሌብ ኤፍሬም ካብ ስዕረት ዘየተናግፍ ንጋንትኡ 20 ሸቶታት ኣመዝጊቡ። ቀጺለን ዝገጠማ ጋንታታት ቀዳማይ ዲቪዥን ደቂ ኣንስትዮ ደንደን ምምሕዳር ኣርባዕተ ኣስመራ እየን ነይረን። ኣብ መወዳእታ ድማ ብዓወት ደንደን 27 ብ23 ተዛዚሙ። ኣብ መዛዘሚ ናይዚ ግጥም እዚ ዝተራኸባ ጋንታታት መኸተ ኣንጻር ሜካ እየን ነይረን። ሜካ 54 ብ46 ተዓዊታ። ተጻዋታይ ጋንታ ሜካ ናዝራዊ ሙሉጌታ 18 ሸቶታት ኣመዝጊቡ። ብወገን ተጻዋታይ ጋንታ መኸተ ክረአ ከሎ፣ ኣቤል ጋፍረ ንጋንትኡ 15 ሸቶታት ኣበርኪቱ እዩ። እዚ ከምዚ ኢሉ እንከሎ፣ ብቐዳም ኣብ ሰዓታት ንግሆ ንመዳለዊ ሻምፒዮና ኩዕሶ ሰኪዐት ዞባ ማእከል ዓመተ 2022-23 ንጋንታታት ካልኣይ ዲቪዥን፣ ሳልሳይ ዲቪዥን ደቂ ኣንስትዮን ደቂ ተባዕትዮን ተኻይዱ ነይሩ። በዚ መሰረት ፈለማ ግጥመን ዘካየዳ ጋንታታት ሳልሳይ ዲቪዥን ደቂ ተባዕትዮ ተስፋ ኤንኤምኤ ምስ ኣማዞን እየን ገጢመን። ተስፋ ኤንኤምኤ 35 ብ16 ድማ ተዓዊታ። ቀጺለን ዝገጠማ ጋንታታት ተስፋ ኤንኤምቢን ኣንጻር ኣልጌን ነይረን። ኣልጌናውያን 32 ብ25 ተዓዊቶም። ኣብ መወዳእታ ናይዚ ግጥም እዚ ጋንታታት ካልኣይ ዲቪዥን ደቂ ኣንስትዮ ተስፋ ኤንኤምቢ ምስ ዩኒቨርሲቲን ተጻዊተን። ክልቲኤን ጋንታታት ህልኽ ዝመልኦ ጸወታ እየን ኣንጸባሪቐን። ኣብ መወዳእታ ብዓወት ጋንታ ተስፋ ኤንኤምቢ ድማ ብጸቢብ ውጽኢት 18 ብ15 ተዛዚሙ። ኣብዛ ግጥም እዚኣ ተጻዋቲት ተስፋ ኤንኤምቢ ሰሰን ዳንኤል ሸሞንተ ሸቶታት ብምምዝጋብ ብልጽቲ ተጻዋቲት ኮይና ከም ዝወዓለት ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ዮናስ ሃይለ ፒፖ ገሊጹ። ምምሕዳር ንኡስ ዞባ ጎዳይፍ ሓንቲ ካብተን ኣብ ምፍራይ ብሉጻት ስፖርታውያን ተጸሚዳ ዘላ ምምሕዳራት ዞባ ማእከል ሓንቲ እያ። እዛ ምምሕዳር ንኡስ ዞባ ካብ ዝሓለፉ 14 ዓመታት ኣትሒዛ ኣብ ስፖርት ብዝዓመመቶ ኣዝዩ ብሉጽ ስራሕ ካብታ ምምሕዳር ሓሊፎም ንስም ኤርትራ ኣብ ዓለምለኻዊ መድረኻት ዘጸውዑ ስፖርታውያን ከተፍሪ ከም ዝኸኣለት ሰነዳት ናይቲ ምምሕዳር ሰኒድዎ ዘሎ ሓቂ እዩ። ስፖርት ሳዕስዒት እዩ ወደር ኣርካሎ። እዛ ምምሕዳር ንኡስ ዞባ ተምሃሮ ናይቲ ምምሕዳር ከባቢ ኣብ ናይ ፍርቂ ሰሚስተር ዕረፍቶም ግዜኦም ካብ ኣብ ዘይጠቅም ካብ ዝውዕል ብምባል ናይ ዕረፍቲ ግዜኦም ብስፖርት ተቓንዮም ንኸሕልፍዎ ካብ ዝብል ሓሳብ ካብ ዕለት 21 ወርሒ 1 ክሳብ ዕለት 18 ወርሒ 2 ዝተዘርግሐ ንከባቢ ሓደ ወርሒ ዝቐጸለ ውሽጣዊ ስፖርታዊ ውድድራት ሰሪዓ። እዚ ሎሚ ዓመት መበል 14 ግዜ ብምትሕብባር ክለብ ተስፋን ምምሕዳር ንኡስ ዞባ ጎዳይፍን ዝተኻየደ ውሽጣዊ ስፖርታዊ ውድድራት ንጥፈታት ኩዕሶ እግርን ኣትሌቲክስን ዘጠቓለለ ኮይኑ፣ ኣካል ናይቲ ምምሕዳር ዝኾና ምምሕዳር ከባቢ ኤክስፖ፣ ምምሕዳር ከባቢ ማይ ዓይንን ምምሕዳር ከባቢ ቀሓውታን ምምሕዳር ከባቢ ጸሎት ድማ ብዕድመ ናይቲ ምምሕዳር ንኡስ ዞባ መሰረት ኣብቲ ዝተኻየደ ስፖርታዊ ውድድራት ተሳቲፈን። ኣብ ውድድራት ኩዕሶ እግሪ ኣብ መንጎ ሸውዓተ ጋንታታት ኣብ ኣርባዕተ ክሊ ዕድመ ማለት 8ን 9ን ደቂ ተባዕትዮ፣ 10ን 11ን ብክልቲኡ ጾታ፣ 12ን 13ን ብክልቲኡ ጾታ፣ ከምኡውን 14ን 15ን ብክልቲኡ ጾታ ብድምር 420 ስፖርታውያን ተሳቲፎም። ድራር ዝምረር፣ ድራር ዝምረር፣ ሃድን ይኮን ስፖርት። ኣብ ውድድራት ኣትሌቲክስ ድማ ካብ 50 ክሳብ 1000 ሜትሮ ዝዝርጋሕ፣ ኣብ ክሊ ዕድመ ትሕቲ 14 ዓመት ክልቲኡ ጾታ፣ ትሕቲ 17 ዓመት ብክልቲኡ ጾታ ብድምር 140 ኣትሌታት ተሳቲፎም። ብጠቕላላ ኣብዚ ናይ ሓደ ወርሒ ውሽጣዊ ስፖርታዊ ውድድራት ምምሕዳር ንኡስ ዞባ ጎዳይፍ 560 ስፖርታውያንን 12 ኣሰልጠንትን ሽዱሽተ ደያኑን ተሳቲፎም። እዛ ምምሕዳር ንኡስ ዞባ ቀዳም 18 ለካቲት ኣብ መዛዘሚ ናይቲ ውሽጣዊ ስፖርታዊ ውድድራት ኣመሓዳሪት ናይቲ ንኡስ ዞባ ወይዘሮ ትብለጽ ተወልደን ካልኦት ሓለፍትን ኣብ ዝተረኽብሉ ኣጋጣሚ ንዕዉታት ናይ ሽልማት ምዕዳል ስነ ስርዓት ኣካይዳ። ኣብ ናይ ትሕቲ 14 ዓመት ኣብ 50 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ኣቢጋይል ኣሌክሳንደር ምምሕዳር ከባቢ ኤክስፖ፣ ካልኣይ ደረጃ ዝሓዘት ኤዶም በረኸት ካብ ከባቢ ምምሕዳር ጸሎት፣ ቀዳማይ ደረጃ ዝሓዘት ኤልዳና ዜና ካብ ምምሕዳር ከባቢ ኤክስፖ። ኣብ 50 ሜትሮ ደቂ ተባዕትዮ ሳልሳይ ደረጃ ዝሓዘ ዳንኤል ሽመንዲ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝሓዘ ኤቨን ኣብርሃም ምምሕዳር ከባቢ ጸሎት፣ ቀዳማይ ደረጃ ዝሓዘ ድማ እሰይ ጸጋይ ምምሕዳር ከባቢ ማይ ዓይኒ። ኣብ ናይ 100 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ሰሱና ብርሃነ ምምሕዳር ከባቢ ኤክስፖ፣ ካልኣይ ደረጃ ዝሓዘት ሩፍታና ዮሃንስ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝሓዘት ድማ ሃረርታ ኣብርሃም ምምሕዳር ከባቢ ማይ ዓይኒ። ኣብ 100 ሜትሮ ደቂ ተባዕትዮ ሳልሳይ ደረጃ ዝሓዘ ሲኖዶስ በረኸት ምምሕዳር ከባቢ ቀሓውታ፣ ካልኣይ ደረጃ ዝሓዘ ብሩኽ ዮናስ ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝሓዘ ድማ እሰይ ጸጋይ ምምሕዳር ከባቢ ማይ ዓይኒ። ኣብ ናይ 200 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ዳናይት ብርሃነ ምምሕዳር ከባቢ ኤክስፖ፣ ካልኣይ ደረጃ ዝሓዘት ሩታና ዮሃንስ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝሓዘት ቤተልሔም ሕሩይ ምምሕዳር ከባቢ ጸሎት። ኣብ 200 ሜትሮ ደቂ ተባዕትዮ ሳልሳይ ደረጃ ዝሓዘ ኤቨን ኣብርሃም ምምሕዳር ከባቢ ጸሎት፣ ካልኣይ ደረጃ ዝሓዘ ኣዶናይ ኤፍሬም ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝሓዘ ሴም ተስፋይ ምምሕዳር ከባቢ ኤክስፖ። ኣብ 400 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ሃረርታ ኣብርሃም ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝሓዘት ቤተልሔም ሕሩይ ምምሕዳር ከባቢ ጸሎት፣ ቀዳማይ ደረጃ ዝሓዘት ልዋም የማነ ምምሕዳር ከባቢ ቀሓውታ። ኣብ 400 ሜትሮ ደቂ ተባዕትዮ ሳልሳይ ደረጃ ዝሓዘ ዳንኤል ሽመንዲ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝሓዘ ፋኒኤል ተስፋይ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝሓዘ ኣዶናይ ኤፍሬም ምምሕዳር ከባቢ ማይ ዓይኒ። ኣብ ናይ 800 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ቤተልሔም ኪዳነ ምምሕዳር ከባቢ ቀሓውታ፣ ካልኣይ ደረጃ ዝሓዘት ሰሱና ብርሃነ ምምሕዳር ከባቢ ኤክስፖ፣ ቀዳማይ ደረጃ ዝሓዘት ሩፍታና ዮሃንስ ምምሕዳር ከባቢ ቀሓውታ። ኣብ ናይ 800 ሜትሮ ደቂ ተባዕትዮ ሳልሳይ ደረጃ ዝወፀ ኬብሮን ዕርዲ ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወፀ ኣዶናይ ኤፍሬም ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወፀ ሴም ተስፋይ ምምሕዳር ከባቢ ኤክስፖ። ኣብ ናይ ትሕቲ 14 ዓመት ማይ ዓይኒ ብድምር ዋንጫ ተሸሊማ። ኣብ ናይ ትሕቲ 17 ዓመት ኣብ ናይ 100 ሜትሮ ደቂ ኣንስትዮ ሳልሳይ ደረጃ ዝሓዘት ሩፍታና ኪዳነ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝሓዘት ልዋም በየነ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝሓዘት ኤልሃም ዓብዱልቃድር ምምሕዳር ከባቢ ማይ ዓይኒ። ኣብ ናይ 100 ሜትሮ ደቂ ተባዕትዮ ሳልሳይ ደረጃ ዝሓዘ ሄኖክ ሙሴ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝሓዘ ኤዘር ምሕረታ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወፀ ድማ ድሌት ሓጎስ ጋንታ ምምሕዳር ቀሓውታ። ኣብ ናይ 200 ሜትሮ ደቂ ኣንስትዮ ሳልሳይ ደረጃ ዝወፀት ፍርቱና ገዛኢ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝወፀት ሩታ ኢሳቅ ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወፀት ድማ ሩፍታና ኪዳነ ምምሕዳር ከባቢ ቀሓውታ። ኣብ ናይ 200 ሜትሮ ደቂ ተባዕትዮ ሳልሳይ ደረጃ ዝወፀ ኤዘር ምሕረታ ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወፀ ኤልያስ ተስፋይ ምምሕዳር ከባቢ ኤክስፖ፣ ቀዳማይ ደረጃ ዝወፀ ድሌት ሓጎስ ምምሕዳር ከባቢ ቀሓውታ። ኣብ ናይ 400 ሜትሮ ደቂ ኣንስትዮ ሳልሳይ ደረጃ ዝወፀት ሄርሜላ ሃብታይ ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝወጸት ሩታ ኢሳቕ ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወጸት ኤልሃም ዓብዱልቃድር ምምሕዳር ከባቢ ማይ ዓይኒ። ኣብ ናይ 400 ሜትሮ ሳልሳይ ደረጃ ዝወጸ ሴም ኤፍሬም ምምሕዳር ከባቢ ኤክስፖ፣ ካልኣይ ደረጃ ዝወጸ ኤዘር ምሕረተኣብ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወጸ ኤልያስ ተስፋይ ምምሕዳር ከባቢ ኤክስፖ። ኣብ ናይ 800 ሜትሮ ደቂ ኣንስትዮ ሳልሳይ ደረጃ ዝወጸት ደሊና ኣሮን ምምሕዳር ከባቢ ማይ ዓይኒ፣ ካልኣይ ደረጃ ዝወጸት ሄርሜላ ሃብታይ ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወጸት ሄርሜላ ሰሎሞን ምምሕዳር ከባቢ ማይ ዓይኒ። ኣብ ናይ 800 ሜትሮ ደቂ ተባዕትዮ ሳልሳይ ደረጃ ዝወጸ ሳይሞን ኣስመሮም ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወጸ ሴም ተመልሶ ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወጸ ቢንያም ኣድሓኖም ምምሕዳር ከባቢ ጸሎት። ኣብ ናይ ትሕቲ 17 ዓመት ምምሕዳር ከባቢ ቀሓውታ ብድምር ጎብለል ኮይና። ነድሕዮ ንጸዋዓዮ ኣለና ንበሎ። ኣብ ኩዕሶ እግሪ ኣብ ናይ 8ን 9ን ክሊ ዕድመ ሳልሳይ ደረጃ ዝወጸት ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወጸት ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወጸት ድማ ምምሕዳር ከባቢ ኤክስፖ። ኣብ ናይ 10ን 11ን ክሊ ዕድመ ደቂ ተባዕትዮ ሳልሳይ ደረጃ ዝወጸት ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወጸት ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወጸት ምምሕዳር ከባቢ ማይ ዓይኒ። ኣብ ክሊ ዕድመ 10ን 11ን ደቂ ኣንስትዮ ሳልሳይ ደረጃ ዝወጸት ምምሕዳር ከባቢ ጸሎት፣ ካልኣይ ደረጃ ዝወጸት ምምሕዳር ከባቢ ባርጅማ፣ ቀዳማይ ደረጃ ዝወጸት ምምሕዳር ከባቢ ቀሓውታ። ኣብ ክሊ ዕድመ 12ን 13ን ደቂ ኣንስትዮ ሳልሳይ ደረጃ ዝወጸት ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወጸት ምምሕዳር ከባቢ ማይ ዓይኒ፣ ቀዳማይ ደረጃ ዝወጸት ምምሕዳር ከባቢ ኤክስፖ። ኣብ ክሊ ዕድመ 12ን 13ን ደቂ ተባዕትዮ ሳልሳይ ደረጃ ዝወጸት ምምሕዳር ከባቢ ቀሓውታ፣ ካልኣይ ደረጃ ዝወጸት ምምሕዳር ከባቢ ኤክስፖ፣ ቀዳማይ ደረጃ ዝሓዘት ምምሕዳር ከባቢ ማይ ዓይኒ። ኣብ ክሊ ዕድመ 14ን 15ን ደቂ ኣንስትዮ ሳልሳይ ደረጃ ዝወጸት ምምሕዳር ከባቢ ኤክስፖ፣ ካልኣይ ደረጃ ዝወጸት ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወጸት ምምሕዳር ከባቢ ማይ ዓይኒ። ኣብ ክሊ ዕድመ 14ን 15ን ደቂ ተባዕትዮ ሳልሳይ ደረጃ ዝወጸት ምምሕዳር ከባቢ ኤክስፖ፣ ካልኣይ ደረጃ ዝወጸት ምምሕዳር ከባቢ ቀሓውታ፣ ቀዳማይ ደረጃ ዝወጸት ምምሕዳር ከባቢ ማይ ዓይኒ። ኣብዞም ዝተኻየዱ ውሽጣዊ ውድድራት ብኩዕሶ እግርን ኣትሌቲክስን ጎብለል ዝኾነት ምምሕዳር ከባቢ ማይ ዓይኒ ዓባይ ዋንጫ ተሸሊማ። ህዋ ዘንቀሳቕስ ስፖርት ሳዕስዒት እዩ። ኣብ መወዳእታ ንምክትል ኣቦ ወንበር ስፖርት ምምሕዳር ንኡስ ዞባ ጎዳይፍ ኣቶ ኤፍሬም ተወልደ፣ ሓላፊ ስፖርት ናይቲ ምምሕዳር ንኡስ ዞባ ኣቶ ረዘነ ገብረገርግሽን ሓላፊ ኣሃዱ ኩዕሶ እግሪ ህጻናትን መንእሰያትን ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኣለምሰገድ ኤፍሬምን ብዛዕባ እቲ ዝተኻየደ ስፖርታዊ ንጥፈታት ኣመልኪትና ሓጺር ቃለ መሕትት ኣካይድና ኣለና። ናብ ምሉእ ትሕዝትኡ። ሕራይ ኤፍሬም፣ ዕላማ ናይዚ ውሽጣዊ ውድድራት እንታይ እዩ ነይሩ? ዕላማ ናይዚ ውሽጣዊ ውድድራት ከምዚ ትርእዮ ዘለኻ፣ ተምሃሮና ናይ ክልተ ሰሙን ናይ ትምህርቲ ዕረፍቲ ምስ ረኸቡ ኣካል ናይ ግራስሩት ስለ ዝኾነ እዚ ውድድር እዚ ኸዓ ንሕና ንሰለስተ ቅነ ካብ ዕለት 18 ወርሒ 1 2023 ክሳብ እዛ ሎም መዓልቲ እዚኣ ማለት እዩ እቲ ውድድር ነካይዶ ኣለና። እቲ ዕላማ ኸዓ እንታይ እቶም ተምሃሮና ካብ ኣብ ካልእ ቦታታት ዝውዕሉ ኣብ ስፖርት ተሃኒጾም ንዝመጽእ ክሳብ ኣባል ሃገራዊት ጋንታ ኩዕሾ እግሪ ኤርትራ ዝበጽሑ ንጽዕር ኣለና ማለት እዩ። ናይዚ ውድድር ከኣ ኣብ ሰለስተ ንኡሳን ምምሕዳራት ማለት እዩ፣ ምምሕዳር ማይ ዓይኒ፣ ምምሕዳር ከባቢ ኤክስፖ፣ ምምሕዳር ቀሓውታ፣ ተወሳኺ ተዓዳሚት ጋንታ ከኣ ምምሕዳር ከባቢ ጸሎት ነዚ ውድድር እዚ ነካይዶ ኣለና። እቲ ውድድር ኣብ ኩዕሾ እግሪ፣ ኣብ ጉያ፣ ኣብ ብሽክለታ እዩ ነይሩ። ብሽክለታ ኣብዚ ክልተ ሰሙን እዚ ኣየካየድናን፣ ምኽንያቱ ተጻወትና ኣብ ናይ ትምህርቲ ውድድራት፣ ጽዑቕ ውድድራት ስለ ዝቐነዮም፣ እቲ ውድድር እዚ ንዓኣቶም ብፍሉይ ኣብ ጉንበት ዝግበር ውድድራት ክንሰርዓሎም ኢና። ኣብ ኩዕሾ እግርን ኣብ ኣትሌቲክስ ግን ካብ ክሊ 8 ክሳብ ክሊ 17 ዓመት ብክልቲኡ ጾታ ብደቂ ተባዕትዮን ብደቂ ኣንስትዮን ውድድር ሰሪዕና። ሎሚ ናይ መጨረሻ መዛዘሚ ውድድር ከም ዝትርእዮ ዘለኻ ኣቐዲሙ ዝነበረ ኣብ ክሊ 10ን 11ን ኣብ ደቂ ኣንስትዮ እውን ነይሩ። ርኢናዮ ክልቲኤን፣ ብፍላይ ኣብቶም ደቂ ተባዕትዮ ዝነበረ ዕድመ ክሳብ ኣብ ሪጎሌ እዮም በፂሖም። እቲ ውድድር ከመይ ዝርኢኻዮ ኸዓ ሓያላት ሓለውታት ብክልቲኤን ክለባት ርኢና። ንመጻኢ ዓቢ ተስፋ ዘለዎም ተካእቲ ሃገራዊት ጋንታ ሓለውታት ከይኮኑ ኣይተርፉን እዮም። ሕራይ ኤፍሬም፣ ኣብዞም ዝተኻየዱ ውድድራት ብሓፈሻ ብቕዓት እዞም ተምሃሮ ከመይ ተገንዚብካዮ? ኣብዘን ዝረኣናየን ውድድራት ብቕዓት ተምሃሮና ናይ ብሓቂ፣ ናይ ብሓቂ ካብ ዓመት ናብ ዓመት እዚ ውድድር እዚ ንመበል 14 ዓመት እዩ ዝካየድ ዘሎ። እዚ ሎም ዓመት ካብ ዝረኣናዮ ተካእቲ ንሃገራዊት ጋንታ ዝኾኑን ከምኡ እውን ኣብ ካልኣይ ዲቪዥን ትነጥፍ ምምሕዳር ጎዳይፍ ኣላትና። ንዓቶም ተካእቲ ዝኾኑ ኣፍረይቲ ርኢናን ኣለሊናን ኣለና፣ ብክልቲኡ ጾታ ማለት እዩ። ናይ ብሓቂ ርኢናዮም ኣለና። ንዝመጽእ ኸኣ ዓቢ ተስፋ ዘለዎም ተጻወትቲ ሴሌክት ጌርና ኣለና። ኤፍሬም፣ ኣብ ንኣሽቱ ተምሃሮ መሰረት ጌርካ ምስራሕ ወይ ኣብኦም ኣተኩሮ ጌርካ ምስራሕ ንመጻኢ ዝህልዎ ጥቕሚ ከመይ ክትገልጾ ትኽእል? ኣብዞም ህጻናት ጌርካ ንመጻኢ ከም ግራስሩት ማለት እዩ። እዚ እቲ ዓቢ ካብ ንእሽተይ እቲ ዕድመ ዝጅመር፣ ኩሉ ስፖርታዊ ከም ዝረኣናዮ ማለት እዩ። ኣብ ግራስሩት ዝዓበየ እሞ እቲ ዝበለጸ ታለንት ተጻወትቲ ኣብዞም ንኣሽቱ እዩ ዘሎ። ስለዚ እዚ ንመጻኢ ክስራሓሉ ማለት እዩ። ንሕና ጥራይ ዘይኮና ኩለን ምምሕዳራት ሓደ ዓይነት ኣረኣእያ ከምዚ ናትና ኣቢለን ዝሰርሓ እየን። እንተኾነ ግን ብዝበለጸን ብዕቱብን ንኽሰርሓ ኣብ ግራስሩት እቲ ታለንት ተጻወትቲ ንምፍራይ ማለት ከምዘን ናይ ኩለን ኣብ ዓለማት ዝካየድ ዘሎ ርኢናዮ ኢና። ንሕና እውን ጀሚርናዮ ኣለና። ናይ ብሓቂ ዓቢ መኽሰብ ዘለዎ እዩ። ኤፍሬም፣ ኣብ መወዳእታ ናይ መጻኢ መደባት እዚ ምምሕዳር እንታይ እዩ ዝመስል? ኣብ መወዳእታ ናይ መጻኢ መደባትና ነዚ ውድድር እዚ ምስ መሻርኽትና ማለት እዩ፣ ጋንታ ተስፋ ዓቢ ኣበርክቶ እዮም ዝገብሩልና ዓመት ዓመት ማለት እዩ። ብፍላይ ኣመሓዳሪት ምምሕዳር ዞባ ጎዳይፍ እውን ወይዘሮ ትብለጽ ተወልደ በቲ ትገብረልና ምትብባዓት ንመጻኢ እዚ ጥራይ ዘይኮነ ካብ ዝለዓለ ንኽንበጽሕ ዓቢ ሞራልን ኮሚቴን ዋላ ህዝቢ ምምሕዳር ጎዳይፍ ካብ መዓልቲ ናብ መዓልቲ ዘተባብዓና ርኢኻዮም ኢኻ። እዞም ንዓና ክርእዩ ዘተባብዑና ዝመጹ ተስፋ ንዓና ተስፋ ንመጻኢ እውን ዓባይ ምምሕዳር ጎዳይፍ ዓባይ ክለብ ኣብ ሃገራዊት ጋንታ ዝፈርዩ ተጻወትቲ ክንሕዝ ኣብ ብሽክለታ ይኹን ኣብ ጉያ እግሪ ኣብ ኩዕሾ እግሪ ማለት እዩ። ኣብ ብሽክለታ እውን ከም ዝትርእዮ ቢንያም ግርማይ እውን ካባና እዩ ፈርዩ። ስለዚ ንመጻኢ ዓቢ ክስታይ ይጽበየና ኣሎ። ኣይ ሆፕ ተስፋ ንገብር ክሳብ ዝከኣለና ክንቃለስ። ጽቡቕ ዕድል፣ የቐንየልና። ኣሜን። ሕራይ ኣለምሰገድ፣ እዚ ምምሕዳር ጎዳይፍ ዝወሰደቶ ተበግሶ ብሓፈሻ እዚ ውድድር እውን ተዓዚብካዮ ኣለኻ እሞ ከመይ ነይሩ ብሓፈሻ ከመይ ትሪኦ እዚ ውድድር? እወ፣ ሕጂ እዚ ናይ መዛዘሚ ዝግበር ዘሎ ውድድር እዩ። ኣቐዲሙ ግን ብዙሕ ስራሕ ክስራሕ ጸኒሑ ኣሎ ማለት እዩ። ኣብ ታሕቲ ልምምድ ይወሃቦም፣ ከምኡ ድማ ኣብቲ መንጎ መንጎ ኸኣ ናይ ምውድዳር እንዳእተውሎም ክንሪኦም ጸኒሕና ማለት እዩ። ሕጂ ኸኣ ኣብቲ ናይ መጨረሻ ደረጃ በጺሖም ኣለዉ። ሕጂ ብኹሉ ዕድመ፣ ብዝተፈላለየ ዕድመታት ክንርኢ ጸኒሕና፣ ካብ 6ን 8ን ስጋዕ 14ን 15ን እዞም ንሪኦም ዘለና እዮም ዝጻወቱ ዘለዉ። ስለዚ እቲ ውድድር ሕጂ ከም ናይ ፋይናል መጠን ጽቡቕ ሃዋህው ንርኢ ኣለና። እቲ ተዓዛባይ ይኹን ዋላ እቶም ህጻናት ስጋዕ ክንደይ ተሳትፎኦም፣ ዋላ ኣብቲ ጸወታ እውን ንኹሎም ዕድላት ብምፍጣር ዝተገብረ ስራሕ ጽቡቕ ክንዕዘቦ ጸኒሕና ማለት እዩ። ናይ ብሓቂ ኸኣ ዝምስጥ ነገር ንርኢ ኣለና ማለት እዩ። ሕራይ ኣለምሰገድ፣ ኣብ ንኣሽቱ ተምሃሮ ኣተኩሮ ጌርካ ወይ መሰረት ጌርካ ምስራሕ ንመጻኢ ዝህልዎ ጥቕሚ ወይ ኣገዳስነት ከመይ ትገልጾ? እወ፣ ሕጂ እዚ እቲ ዓቢ እንታሽሙ እንድዩ፣ እቲ ፓይሎት ፕሮጀክት ተባሂሉ ኣብ ዞባ ማእከል ካብ ዝጅመር ነዊሕ እዋን ገይሩ ኣሎ። እዚ ናይ ግራስሩት ፕሮግራም ዝበሃል ማለት እዩ። ስለዚ ኩለን ምምሕዳራት፣ 16 ምምሕዳራት ነዚ ስራሕ እዚ ሰሪሐናሉ እየን። ስጋዕ ሕጂ ኸኣ ይኸይድ ኣሎ። ምናልባሽ ኣብቲ ኣሰራርሓ ገለመንታት ሓደ ሓደ ግዜ ወይ ይኹለፍ ወይ ገለ ክኸውን ይኽእል ይኸውን፣ ግን ስጋዕ ሕጂ ብዘይ ድኻም ማለት እዩ፣ ብምሉኦም እቶም ኣብቲ ናይ ግራስሩት ዝሳተፉ ዘለዉ ሰባት ስጋዕ ሕጂ ኣካይዶሞ ኣለዉ። ሕጂ ኸኣ መርኣያ ናቱ እዩ እዚ ሕጂ ንሪኦ ዘለና መቐጸልታ ናቱ። ካብቲ ቅድሚ ሕጂ ዝነበረ እንደገና ንኽሕይልዎ እዮም ሕጂ ምምሕዳር ጎዳይፍ ኣብ ስራሕ ተጸሚዶም ቀንዮም። ናይ ብሓቂ ኸኣ ጽቡቕ ንርኢ ኣለና ማለት እዩ። ስለዚ እዚ ተኸቲልካ ምኻድ ዘምጽኦ ዕድላት ከኣ ኣዝዩ ሓያል እዩ። ብፍላይ ኣብቲ ናይ ጋንታታት ናይ ምምጋብ፣ ጋንታታት ተመጊበን እውን ኣብ ሃገራዊት ጋንታ ንዝመጹ ተጻወትቲ እውን እቲ መሰረታዊ ነገራት እቶም ቆልዑ ገና ኣብ ታሕቲ ከለዉ ነዚ ሒዞሞ እዮም ዝመጹ ዘለዉ ማለት እዩ። ገና ከለዉ ሲ ይሕዝዎ ኣለዉ። እዚኣ ሕጂ እዛ ደረጃ እዚኣ ንሪኣ ዘለና እታ ንምውድዳር ሲ ምልምማድ ሓንቲ ካብኣተን እያ እዚኣ። ሕጂ ናብ ውድድር ገጾም ስለ ዝኸዱ ዘለዉ ንምውድዳር ዝቕረብሉ ዘለዉ ዕድመ እዩ እዚ ሕጂ 14ን 15ን። ስለዚ እቲ ሙሉእ ሜዳ ከመይ ገይሮም ተቋጻጺሮሞ ክለማመድዎ ክእሉ ገለ መንታት እዚ ኣቐዲሞም ዝሰርሑሉ እኳ እንተኾነ እዚኣ ከዓ ከም ሓንቲ ሳምፕል ንሪኣ ኣለና ማለት እዩ። ስለዚ እዚ ዓይነት እዚ ደረጃታት ስራሕ ሒዝካ ምምጻእ ንምምጋብ ጋንታታትን ንምምጋብ ሃገራዊት ጋንታን ጽባሕ ንግሆን ፈረይቲ መንእሰያት ንምርካብን ኣዝዩ ሓጋዚ እዩ ማለት እዩ። ሕራይ፣ ረዘነ፣ እዚ ዝካየድ ዘሎ ውሽጣዊ ውድድራት ዕላምኡ እንታይ እዩ ነይሩ? እዚ ውሽጣዊ ውድድራት ብዙሕ ዕላማ ዘለዎ እዩ። ነዊሕ ዓመት ተሰርሐ እዩ። ካብዚ ፈርዮም ካብ ንኡስ ዞባ መጀመርታ ከባቢ ምምሕዳራት እዮም ጸወታ ዘለዋ። ካብኡ ንኡስ ዞባ ዝኾኑ ብሉጻት ተጻወተት ንመርጽ። ካብዚ መሪጽና ሽዑ ንዞባ ማእከል ዝኾኑ ብሉጻት ተጻወተት ኣብ ቅድድም ብሽክሌታ ኣለውና፣ ኣብ ኣትሌቲክስ፣ ኣብ ኩዕሶ እግሪ ብዓቢ ፕሮጀክት ተታሒዙ ዓመት ዓመት ከይተቋረጸ ዝካየድ ውድድራት እዩ። ሕራይ፣ ብቕዓት እዞም ተምሃሮ ብሓፈሻ ኣብ ኩሎም ውድድራት ኣብ ብሽክለታ ይኹን ኣብ ኣትሌቲክስ ይኹን ኣብ ኩዕሶ እግሪ ከመይ ተዓዚብካዮ ንስኻ? ዋ፣ ብቕዓት ኣብ ብሽክሌታ ብፍላይ ስጋዕ ንሃገር ኮይኖም ንኣህጉር ዝኾኑ ዝፈረዩ ካብዚ ንኡስ ዞባ እዩ። ንሃገርና ኮይኖም ኣህጉራት ዝተወዳደሩ ከም በዓል ቢንያም ግርማይ፣ በዓል ሚልክያስ ቅዱስ ብዙሓት ኣለውና ክግለጹ ዝኽእሉ ማለት እዩ። ኣብ ኩዕሶ እግሪ ልክዕ ከምኡ ንዞባ ማእከል ወኪሎም ኣብ ዓበይቲ ጋንታታት ከም ኣፍረይቲ ንሕና ነፍሪ ኢና፣ እ? ኣፍሪና ንዓበይቲ ጋንታ ስለ ዝኸዱ ኣብዚ ብዙሕ ለውጢ ኢኻ ትርኢ። ምስኡም ኣብቶም ቆልዑት ኣብ ኩዕሶ ጥራሕ ዘይኮነ ኣብ ትምህርትን ብዲስፕሊን ዝዓበዩ ቆልዑት ንምፍራይ ኢልና ካብ ግራስሩት ካብ ዝጅምር ኣትሒዝካ ብጽቡቕ ኣተሓሕዛ ዘለዉ ዝእለዩ ዘለዉ ቆልዑት እዮም። እዘን ኣብ ንኣሽቱ ተምሃሮ ኣተኩሮ ጌርካ ምስራሕ ንቐጻሊ ዝህልዎ ጥቕሚ ከመይ ትገልጾ ንስኻ? እወ፣ ናይ ብሓቂ ኣብ ንኣሽቱ እቲ መሰረት ዝበሃል ኣብ ንኣሽቱ እዩ ዘሎ። ኣብዚኣ እንድሕር ተባላሽዮም፣ ተባላሽዮም እቶም ቆልዑት። እቲ መሰረት ተዛዓበየትን እዚኣ እታ ግራስሩት ትበሃል ዞባ ማእከል ዝቖመት እዚኣ እታ ዕላማ። ኣብዚ ግራስሩት ዓብዮም ሕጂ ንሪኦም ዘለና ኣብ ስታድዮም እቶም ዓበይቲ ጋንታታት ዘለዋ ብምልኦም ካብ ግራስሩት ዝፈረዩ ቆልዑት እዮም። እቲ ለውጢ ስፖርት ብኸምዚ ዝመጽእ እዩ። ምስ ሓድሽ ዘሎ ስታይል ኣሰራርሓ ናይ ትሬን ምስ ከምኡ ኣምሂርካ ኣብዚ ንሃገር ብጣዕሚ ዝኾኑ ቆልዑት ነፍሪ ኣለና። ናይ መጻኢ መደባት እዚ ምምሕዳር እንታይ እዩ ዝመስል? ምምሕዳር ንኡስ ዞባ ጎዳይፍ ብሰፊሕ ተታሒዙ ብዙሕ መደባት እዩ ዘለዎ። ኣብ ሰለስተ ውድድራት ዘይኮነ ክድራዕ ከም ቮሊቦል፣ ባስኬት፣ ቴኒስ ቴብል ገለ ከም መደብ ተታሒዙ ኣሎ። ኣብዚ ምምሕዳር እዚ ከም መደብ ተታሒዙ እንዳዓበየ ዝኸይድ ዘሎ። ምምሕዳር ንኡስ ዞባ ጸሎት፣ ከባቢ ጸሎት ትበሃል ኣብ ጥቃና ኣላ። ምስ እቲ ጋላ ነፍሒ ዝለካ ብምሉእ እቲ ውድድር ኣብዚ ምሳና ትሳተፍ እያ። ከም እቲ ኣብ ኣትሌቲክስ፣ ኣብ ኩዕሶ እግሪ ሎም ዓመት ኣሳቲፍናዮም ኣለና። ኣብ ቀጻሊ ከነሳትፎም ተስፋ ንገብር። ስፖርት ሳስዒት እዩ ወደራርብካ ኣሎ። ስፖርት ፌስታ እዩ ህይወት ዘንቀሳቕስ። ስፖርት ሳስዒት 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 እዩ። ክቡራት ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።